خاورنا كل كلامنا يحاسب حسنا اوكي مبارك كميت وعلو تخطاتت مدى فورم بوليتيكا ميديا نتورك لو معلت اصلا شدشان سنه قتش مثلا شدشاني نقول لكم دقيمنا وقعد حان مساخم كن بندلي لومي زنبرنا ناي قطتاو فتنه بسنكي تكنيكاوي غدايات كان سالوطوب زي مخالنا اقدمنا يقريتا نحتت ناي تكنيكال ابالات ناي فورم بوليتيكا ميديا نتورك نتي تكنيكاوي شجرات مفتاح بزح تعارتات اب مكياد يركبوا نزي قداي زي اب قربا كم ዝፈትዎ ድማ ጥርጥር የብልና ዝኾነ እቲ መደብና ብቪድዮ ደረጃ ተሰሪሑ እንሆ ይወርድ ኩልኻትኩም ነዚ ቪድዮ እዚ ክትሪእዎ ከለኹም ድማኒ ላይክ ብምግባር ሼር ብምግባር ሰብስክራይብ ኖቲፊኬሽን ብምጥዋቅ ጆይን ብምግባር ነቲ መደባትና ከተፍትምዎን ከምቲ ኩሉ ግዜ ትገብርዎ ደገፍኩም ክትቅፅሉናን ብትሕትና ንሓትት እምበር ሎሚ ኣነን ማእከለን ኮይና ብዛዕባ ዝጨነቆ ጥንስቲ ምርዖ ዝብል ርእስ ዓንቀጽ ዝሓዘ ትንተና ክንበኩም ኢና እዚ ጌታቸው ረዳ ሎማዓንቲ ዝሃቦ ትንተና ነይሩ ኣብዚ ትንተና እዚ ኣድሂብና ኢና ነቲ መደብና ክንገብሮ ኣቐዲምና ካብተን ገለገለሱ ዝበለን ቪድዮታት ኣለዋ መጀመርታ ነተን ቪድዮታት ክንፅዋት ኢና ድሕሪ ብፃ ማእከል ኣሎ ከምኡውን ኣነ ኣለኹ ተባራሪና ክንገልፆ ኢና ሎሚ ምሳና ኮይና ተሓጋገዘና ኮይስያ مع دما بلبنا مسكن نقول لحدكم نقول لهم بصوت لما عند بلو ما عند خسر حدو علو أزينا نمسكنهم زي مدنو قاعد قاعد أمنا خا دقيبنا دقيبنا حجون يقرأ نبلوكم مالتي لازمنا مدبنا غيدي بزن فيديوهات كيرنا مجمرتا خنت عاوتنا دحريو تنتنانا كنا عطوينا موني سنة مكتتا نشا عند مجمرة مسرتين نتب በቅርብ ጊዜ ታሪካችን ውስጥ ባለፈው 100 ዓመት በምንለው ታሪካችን ውስጥ የኢትዮጵያ መንግስታት መምጣትም ሆነ መሄድ መውደቅም ሆነ መነሳት ቀጥታ ከኤርትራ ጥያቄ አመላለሳችን ጋር ተያያዥነት አለው። አፄ ኃይለ ሥላሴ መንግስት ኤርትራን ጥያቄ ለመፍታት የሄዱበት መንገድ ለውድቀታቸው የራሱ አስተዋጽኦ አድርጓል። የደርግ መንግስት የኤርትራን ጥያቄ ለመፍታት የሄደበት ሂደት ለውድቀቱም ትልቅ አስተዋጽኦ አድርጓል። የኢህአዴግ መንግስት የኤርትራን ግንኙነት በሚመለከት የተከተለው አካሄድም ለራሱ ውድቀትም ትልቅ አስተዋጽኦ አድርጓል። በአሁኑ ሰዓት ከኤርትራ ጋር ያለን ግንኙነት ቀጥታ የብሔራዊ ደህንነት ኢሹአችን ነው ብቻ ሳይሆን ስለ ወደብ ስለምናነሳ ስለ ግንኙነት ስናነሳ ፕላስ ስለ ኤርትራ መንግስት ባህሪም ስናነሳ የሚታየው ብቻ ሳይሆን ከታሪክ አንፃር የኤርትራን ጥያቄ የምንመልስበት ሂደት ከአጠቃላይ ህልውናችን ጋር ተያያዥነት ያለው መሆኑን አሱ ማድረግ ተገቢ ነው የሚል እምነት አለኝ። እሱ ነው አንድ መሰረታዊ መነሻ። ሂስቶሪካሊ እንዳልኩት ለኢትዮጵያ መንግስታት መውደቅም መነሳትም ወሳኝ ፋክተር ሆኖ ረጅም ጊዜ አገልግሏል። በ1950 ፌዴሬሽን እንዲፈርስ ውይይት በሚደረግበት ሰዓት ኋላም መለስበታለሁ ይሄ ነገር ችኮላ እንዳይሆን የሚል ስጋት የነበራቸው አክሊሉ ሀብተወልድና ጸሐፊ ትእዛዝ ወልደ ጊዮርጊስ ነበሩና ይሄ ፌዴሬሽን የሚባል ይላሉ ጸሐፊ ትእዛዝ ወልደ ጊዮርጊስ እንደው ነገሩ ስላልገባን ፈርተነው ነው እንጂ በደንብ በውል ከተገነዘብነው ለኛ ብቻ ሳይሆን ለኤርትራ ብቻ ሳይሆን ለኡጋዴንም ለኦሮሞም ለትግሬውም መፍትሄ ሆኖ ሊመጣ ይችላል። ዋናው ስራችን ሆነ ያለበት ህዝባችንን ማጥገብ ህዝባችንን ማብላት የታረዘ ህዝባችንን ማልበስ ነው። ተቻኩለን ካፈረስ ነው ሐማሴን ሸዋድሮም ተንኮለኛ ነው ብሎ ወደ ቂምና ወደ ቅሬታ የሚገባበት ሁኔታ ይፈጠራል። ህዝባችንን ያለበስን እንደሆን ግን ይላሉ ያበላን እንደሆነ ግን ይላሉ የነሱን መታረዝ የነሱን መራብ ግምት ውስጥ አስገብተው በራሳቸው ፍላጎት የሚቀላቀሉበት ሁኔታ እንፈጥራለን ይላሉ። እንግዲህ ይሄ ትንሽ
ከእድሜው በጣም ቀደም ያለ ሀሳብ ነው የጸሐፌ ትእዛዝ ወልደ ጊዮርጊስ። ጃንሆይ ቸኩል ስለነበረ ፌዴሬሽኑን ለማፍረስ አልተቀበሏቸውም። ብቻ ሳይሆን በጠዋት በራዲዮን የሰሙት የአርሲ ጠቅላይ ግዛት እንደራሴ ሆነው መሾማቸውን እንጂ ትልቅ ባለስልጣን ነው የነበሩት ጸሐፌ ትእዛዝ ወልደ ጊዮርጊስ። ታሪካችን ውስጥ የኤርትራን ጥያቄ ሃንድል የምናደርግበት መንገድ ምን ያክል ትልቅ ኢምፓክት እንደነበረው አሁን ባለንበት ሁኔታ ቀጥታ ፊታችን ላይ የሚጋርጠው የደህንነት አደጋ አለ። ብዙ ትንታኔ የማይፈልግ ራሱ የኤርትራ ሀገረ መንግስት ምስረታ ሂደት ራሱ ኢትዮጵያን በማፍረስ ኢትዮጵያን በማዳከም ላይ የተመሰረተ ነው። ይሄ በሚስጥር የሚያዝ ሳይሆን በአደባባይ የሚነገርለት ነው። ኤርትራን ወደ ነጻነት እንቅስቃሴ ያስገቡት ኃይሎች የኢትዮጵያን መዳከም የሚፈልጉ ኃይሎች ናቸው። በሂደት ኤርትራውያን ትግል ውስጥ በመግባታቸው ሀገር ሆነው ዩፎሪያውም የቱንም ያክል በሀገር ፍቅር ስሜት ላይ የተመሰረተም ቢሆን የኤርትራ የሀገርነት መቀጠልና ለመቀጠል ካልኩሌሽን ሁሌም ኢትዮጵያን ከማዳከም ጋር ተለያይቶ አይታይም። ጤነኛ ግንኙነት አለን ብለን ባመንበትም ዘመን ሳይቀር የኤርትራ ህልውና መረጋገጥ በአደባባይ ከኢትዮጵያ መዳከም ጋር የሚያያዝ ነው። ይህንን ግምት ውስጥ ስናስገባ ታሪኩን በተወሰነ ደረጃ ማንሳት ተገቢ ነው የሚል እምነት ስላለኝ ነው። እዚህ እንደ ጥያቄ ካቨር ቢደረጉ ተብለው ጽሁፉ ላይ የቀረቡልኝ ነገሮች ስላሉ በዛ መሰረት ነው እንትኑን የማቀርበው። ኦርደሩ በዋር ኮሌጁ ሰጀሽን ላይ የተመሰረተ ነው አቀራረቤ። ኤርትራና ህወሓት ግንኙነት በሚመለከት ታሪካዊ ግንኙነቱን በሚመለከት ምንድነው ሊባል የሚችለው የሚል ጥያቄም ስለተነሳ በስርዓት ታሪካቸው በኤርትራና በኤርትራ ኃይሎችና በህወሓት መካከል ያለው ግንኙነት የፍቅርና የጠብ የሚመስል ግንኙነት ነው። የጋራ ዓላማ አለን ባሉበት ሰዓት ተባብሮ ይሰራሉ። አንዱ የዛኛውን ዓላማ ሊጋፋ በሚሞክርበት ሰዓት ወደ ጠብ ኢቭን በትጥቅ ትግል ጊዜ ተመሳሳይ የጠቡም የግጭቱም ጥልቀት መጠን ይለያይ ይሆናል እንጂ ኤሴንሻሊ መርህ ላይ ፖሊሲ ላይ የተመሰረተ ተብሎ ሊቀመጥ የማይችል ግንኙነት ነው የነበረው። የቲፒኤልኤፍ ምስረታ ላይ ኢፒኤልኤፍ የነበረው እገዛ እንደተጠበቀ ሆኖ ቲፒኤልኤፍን ሙሉ በሙሉ ለመቆጣጠር የነበረው ፍላጎት ቲፒኤልኤፍ ደግሞ ከዚህ ለቁጥጥር ላለመገዛት የነበረው ዝንባሌ ግምት ስናስገባ ግንኙነቱ እንደየ ሁኔታው የፌር ዌዘር ፍሬንድሺፕ ነው የሚባለው በእንግሊዝኛ። በመጥፎ ጊዜ በጣም አደጋ ላይ የሚወድቅ ግን የጋራ ዓላማ አለን በሚያስቡበት ሰዓት ሞቅ የሚል ግንኙነት ነው የነበረው። ፕሬዝዳንት ኢሳያስ ድርጅቱንም የመሰረተው ኢሳያስ በተለይ ፒኤልኤፍን ከዛ በፊት የጀብሃ እንቅስቃሴን አዳክሞ ኢፒኤልኤፍን የመሰረተው ኢሳያስ አሽከሮችን የመሰብሰብ ከፍተኛ ብቃት ነው ላለፉት 50 ዓመታት ያዳበረው። ኢሳያስ ከኢትዮጵያ ጋር በ2018 እንደ ጠቅላይ ሚኒስትር አብይ ወደ ስልጣን ከመጡ በኋላ የሰላም ስምምነት ተፈራርሞም ሳይቀር ጸረ ኢትዮጵያ ኃይሎችን ከአስመራ ያስወጣል። እንዳልኩት ፕሬዝዳንት ኢሳያስ ከኤርትራ ሀገርነት ይልቅ የኤርትራን ሀገርነት መሰረት በማድረግ አካባቢው ላይ አድራጊ ፈጣሪ የመሆን ፍላጎታቸው እጅግ ከፍተኛ ነው። አይሮኒካሊ ደግሞ የህወሓት ጽንፈኛው አመራር ለኤርትራ ነጻነት ከፕሬዝዳንት ኢሳያስ ከራሳቸው በላይ ጥብቅና የሚቆምበት ሁኔታ ነው ያለው። ምን ያክል ዋጋ እንዳስከፈለ በሂደት በመርህ ላይ ተመስርቶ ማቀራረብ የሚያስችል በህዝብ ለህዝብ ግንኙነት በዲፕሎማሲ ተቀራርቦ የጋራ ጥቅም ማረጋገጥ የሚቻልበት ጉዳይ ላይ ከመስራት ይልቅ በብዙ መልኩ የኢትዮጵያን አስፒሬሽንን አደጋ የደቀነበት ለኤርትራ ነጻነት ከኤርትራ ኃይሎች በላይ ጥብቅና የመቆም አዝማሚያ እንደነበረ ይታወቃል። ሀገር ሲመሰረት ኤርትራ እንዳልኩት ሮማንቲክ ኮንሰፕት ነው የተመሰረተው። ብዙ ጊዜ ሀገራት የሚመሰረቱት ታሪክ አለ። ፖፑሌሽኑ በጋራ ስነልቦና የጋራ አሰፋፈር ግምት ውስጥ በማስገባት ሀገራት ትመሰርታለ። ኤርትራ በኔቸሩ አርቲፊሻል ኤንቲቲ ነው። እንደ ብዙዎቹ የአፍሪካ ሀገሮች
ኮሎኒያሊስቶች ሃፓዛርድሊ የፈጠሩት ካርታ የወለደው ሀገር ነው። ግን የኤርትራ የነጻነት እንቅስቃሴ ፈተና ይሄንን ጂኦግራፊ እውነታ ይሄንን ሂስቶሪካል እውነታ ዲናይ በማድረግ ኤርትራ የምትባል ኤንቲቲ ቫያብል ኤንቲቲ እንዳለች በታሪክ የሚቀዳ ህልውና እንደነበራት ለማስረዳት አሰልቺ ትግል ያደረገ ነው። እስካሁን ካውንተር ኢንቱዊቲቭ ነው፣ ሊሆን አይችልም። ኤርትራ የሚለውን ስም ያወጣው ራሱ ፈርዲናንዶ ማርቲኒ የሚባል የኤርትራ ገዢ ተደርጎ በ1889 የተመደበ ጣሊያናዊ ነው። ምን እንበለው ይናገር አለ። ማሮ ኤሪትሪያ ማለት ቀይ ባህር ማለት ነው። ኤሪትሪያን ሲ ሜዲተራኒያን የሚባለው ሜዲተራኒያን ነው። ይሄ ኤሪትሪያን ሲ ነው የሚባለው የምስራቅ ባህር እንደማለት ነው። ሶማሮ ኤሪትሪያ ይባላል። ይሄ ሀገር ኤሪትሪያ የሚለው ቃል ግን ከሶች ጀምሮ እንደነበረ ለመስበክ የሚሞክረው የኢሳያስ የኢትዮጵያ የኤርትራ ሀገርነት ትልቁ ፈተና ከሳህል የመነጨን አስተሳሰብ ታሪካዊ አድርጎ ለማቅረብ የተደረገ አርቲፊሻል ጥረት ውጤት መሆኑ ነው። አደጋው እሱ ነው። የ2000 ዓመት ታሪክ ያለህ ለማስመሰል ትሞክራለህ። በተግባር ግን ከሳህል የጀመረ ማንነት ነው ያለ። ኤርትራ በሀገርነት ፈተና ውስጥ አሁን ያለው ኢሳያስ በሳህል ዲሲፕሊን ብቻ ነው ያናገር መምራት የሚችል። ብዙ ሰዎች ወደብ በቅርብ ኢንተርቪው ሲደረግ ወደብ እኛ ጅቡቲን ከምትጠቀምበት ኤርትራ እንጠቀም የሚሉን ሐላል ይጎርላ ጅቡቲ ተፈጥሮ የሰጠቀ ነው ተጠቀምበትኛ ጅቡቲን ለመመቅኘት ብለን ወደባችን ክፍት አናረግም ማለት ኢሳያስ። አሁን ሀገር የሚመራ ሰው ስለ ሀገራዊ ጥቅሙ ነው ማሰብ የሚጠበቅበት። ግን በጥብቅ ዲሲፕሊን በሳህል ዲሲፕሊን ሊመራው ከሆነ አሰብ ወደብ መጠቀም በሚጀምርበት ሰዓት የኢትዮጵያ ሰራተኛ ነው ወደዛ የሚጎርፈው። حرام بارصبو قاعد عن مساكن كله قاتكم توم تخاتلتناون حجي توم تكاتاتلو كم تقول جزء نبلو لايك جبرو شير جبرو سبسكرايب جبرو كالو سبات تخاتلت مدمنا نخونه قاعد حاجة جوز مبزع قدامي تيجي نايزا سنو موجود زغم متى مجمرت أنا عن بينا خلينا كل التحرط حصرت زبالة فيديو تطلعوا أنا دحرك أنا صوتنا مو بمعكل خنجمرينا معكلينو خمس سمع زل لخا هو تاتيا تمالي قد صبوا غير ما استيم مو خوينهم أبحث تفتفي أتيو إلى لما عندي نالباش بقى خجمر أنا قابز وحدي زارة وصل زلني بين جميرة بين كم زود إنديو رايز هو تاتيا زربات في نزوله نالباش جن بقى خنجمر أنا بقى بقى تعدل. Okay, thank you. أنا قا بزا مود أتازبلا كجمر دست بلاني مخنياتو سي تاريخ إيرتراس كاب ساحل يدي جمر بلنا لهم أنببت رحينا نقوله دحر تاريخ أنبيبو أبوتاتنا أب حقوتاتنا انتا يوم دي غوبرنيروم أي فلتيني مالتي بتازقة للسني برتاو قالسناس مقصلتاتي بعلى بونا أتولد أول مريمين شيخ إبراهيم سلطانين بعل عبد القادر كبيرة كلهم زتقالوا سوه مقصلت سلازي بوهم قالسنا قالسوا ولدتات بحالمو زي أني اشتيكوه بدلية مالتي قال إذن عي انتايو هيبني مسلكا نسحاي هيبني نسحا انتاي مالتي زي أسكم زجيرين يري انت الزخول سني كم زو مخونات الله حلف كل جزء تاريخي احنا ها كل جزء تاريخنا هنا نوكس احنا اريتراسي الى ان يكونسي كاب تركيا جميرا ترك له ግብጽ ሎ ኢልያን አሎ እንግሊዝ አሎ ሓምሻይካ ኢትዮጵያ አሎ እዚ ኩሉ መግዛእትታት ክትሓልፍ ከላ ኤርትራ ረሲዕዎ ኣሎ ማለት እዩ ግን በቲ ድበሎ ክንከይድ ካብ ሃይለ ስላሴ ጀሚሩ ሃይለ ስላሴ ፌደሬሽን ከፍርስውን ዓቕሚ የብሉን ዓቕሚ ነበሮን በቶም ለኣኽቱ በቶም ጎይተቱ መምርሒ ተዋሂብዎ ግን ፌደሬሽን ኣፍሪስዎ ልክዕ ፌደሬሽን ምስ ፈረሰ ከዓ መልሲ ወይ ከዓ ግብረ መልሲ ናይ ኤርትራውያን ከዓ ምፁር እዩ ነይሩ ቀጥታዮም ብረቶም ኣልዒሎም ናብ ቃልሲ ኣትዮም ማለት እዩ
ስለዚህ ሃይለ ስላሴ بخلተ ነገራት ይወዲቁ ሃይለ ስላሴ ንሕና ኣይውደቕናዮም ከማን ምክንያቱ ኣብ ውሽጢ በስቢሱ ህዝቢ ብጥሜት ተወዲኡ ሰራዊት አማሪሩ ህዝቢ ማሪሩ ደርጊ ድበሃል መፅኡ ገልቢጥዎ ናኻ ቃልስና ንቕፅል ኢና ነርና ደርጊ ከዓ መፍትሒ ከየምፅእ ከዓ ነቲ ናይ ሃይለ ስላሴ ቀፂሉ ኣብ መወዳእታ ከዓ ከምቲ ኩላህና ንፈልጦ ከዓ ደርጊ ከዓ ይወደቅ ምስ ህዝባ ጉንባር ኮይኖም ከዓ ዓልየሞ ይወደቅ ከዓ መፅኡ ይወደቅ ከዓ ካብ መስመሩ ስለ ዝወፀ ከዓ ምስ ኤርትራ 98 ኩናት ከፊቱ ኩናት ንኤርትራ ክንበርክኽ ኣይከኣለን ኣብ መወዳእታ እቶም ፀላእቲ ዝሓረይዎ ሕርያ ከዓ ሓድነት ህዝቢ ኤርትራ ክትሰብረቶ ኮንካ ሓይሊ ህዝባ ጉንባር ከተጉድለቶ ኮንካ መንእሰይ ዘቂቕካ ከተውፀለካ እዚ ወሲዶም ከዓ ኣይ ሰላም ኣይ ኩናት ኢሎም መፅኦም ከዓ ከይዶም ከዓ ኣብ መወዳእታ ከዓ መን ከም ዝረብረበ ርኢና ኢና ብድሕሪኡ ከዓ እዚ ስርዓት ብልፅግና ዝበሃል ከዓ መፅኡ ከዓ ምሒሉ ጥሒሉ ከዓ ውዕል ኣልጀርስ ከም ዘለዎ ከኽብረሉ መፅኡ ከዓ ናይ ከዳምነት ከይተርፍ ከዓ ልኡኽቱ ምስ መፃቶ ከዓ እዛ ኩላታ ድመፀት ከዓ ንስኹም ኩልኩም ትፈልጥዋ ኢኹም so this is እዚ እቲ ሲትዌሽን ማለት እዩ ንሕና ግን ሓደ ነገር ኣብዛ ጉዳይ እዚኣ ክንገልፆ ዘለና መስርሕ ሃገራዊ ህንፀት ቀሊል ከም ዘይኮነ ኩሉ ግዜዮም ምሂሮምና መፅኦም ሓለፍትና ኩሉ ምሂሮምና እዮም መስርሕ ሃገራዊ ህንፀት ቀሊል ኣይኮነን ካብ ሓርነታዊ ቃልሲ ይኸብድ ከመይ ገይሩ ካብ ሞት ከብድ ኣይከብድ ንገለይና ንብል ነርና እዚ መስርሕ ሃገራዊ ህንፀት ግን ኣቲናዮ ኩናት ከም ደጋጥመና ብኩሉ ንፈልጥ ነርና መንእሰያትና ከም ድስደዱ ንፈልጥ ነርና ህዝብና ከም ድሽግሮ ንፈልጥ ነርና ኩሉ ዓይነት ፀገማት ከም ድመፀና ንፈልጥ ነርና ኣብ መወዳእታ ከዓ ክንሰግሮ ምዃንና ከዓ ንፈልጥ ነርና ስለዚ ፀላእትና መጀመርያ ካብ 93 ኣትሒዞም ብውሽጥና እዮም ጀሚሮምና ብውሽጥና ክጅምሩና ከለዉ ኣብ 93 ሪፈረንደም ጌርና ናፅነት ኤርትራ ኣብ እወጀሉ ፈቲኖምና ነዚ እውን እቲ ዘይሕለሎ ስትራቴጂካዊ መሪሕነት ብኣገባብ ፈቲሑ ኣብኡ ከሎ ደቂስዎ ልክዕ እዛ ናይ 93 ክድቅስ ከላ ከዓ ናይ ሱዳን መፅያ እዚ ናይ ሱዳን ከዓ ብዶክተር ሓሰን ኣቱራቢ ዝምራሕ ቀርኒ ኣፍሪቃ ብሸሪዓ ክምራሕ ኣለዎ ኢሉ ከዓ መፂና ነዚ ከዓ ክሳብ 97 ኣብ መወዳእታ ከዓ ዘፍ ኣቢልና ደቂስና እዩ እዚ ኩሉ በዓል ቢንላደን ዶ በዓል ካርሎስ ዶ በዓል ኣቡ ኸይራት ዶ ዝበሃሉ እዚኣቶም ብምልኦም ዘለውዎ ብድሕሪኡና የመን መፅዩ እዚ እውን ሰጊርናዮ ኣብ መወዳእታ ኣይከውን ኢሎም ስለ ዝኣመኑ ሙሉእ ኩናት ብመገዲ ኢትዮጵያ ከዓ ኣውጆምልና እዚ ከዓ ንህላዌና ስለ ዝኾነ ከዓ ኩሉ ዓይነት ዋጋ ከፊልና ዓፂናዮ ኣብ መወዳእታ ድመፀት ሓድነትና ንኽብትኑ እዚ ከዓ ብስውር ከዓ መፅኦምና ነዚ እውን ሰጊርናዮ ሃገር ሓሊና ሃገራዊ ሒዝና ኣብ 2006 ከዓ ሰንዓፈረም ድበሃል መፂና ብክሳድና ሓንቁና ነዚ እውን ፈንጢስና መፂና
أمودة خا حجها زمت إله كل جزء عم مسرح حجر أو هنست واقع خطفلو هو تخفلو جزء تخفلو دقيقة تخفلو حنت باللي أنا جن إذا كله من إساك سدد كله منجستي إرترا حزبي إرترا من مسمن إساك دكو أي تبأسن إذا خا تقول لك زين نقوله استراتيجي كأو مريحنا سلازي حجزنا جيتا شوكا دك نبلا دلنا ما قد صلتا تخيد لسنحة حجها لك بالباط نايتا 9 شمونتن عصبناتنا بحرته هبنا تصبق نغورو ግን ኣብዚ ሰዓት እዚ ኤርትራ ዕድሚኣ 35 ዓመት እዩ ኣብዚ 35 ዓመት እዚ ሓደ ድልዱል መንእሰይ ተወሊዱስ عابيوس تماهيروس كل فليتوس هاغور دحل ولو درجة بصيحس حلافنا دسكا ولو درجة مبصحي إرترا ها بزحت ني إرترا توم دليت خفا قبل ما عاد ديتا أتو جزاوت دي سراح كمز زي جبر بلو بين كل جزي هاجر قدام النتاتالو كل تقدم النتات هبا السلاس عمت زي إرترا سرحات له نجرتله كل تقدم النت هذا قدامتي هاجراو دحنتيا قال إيه تقع من إسي إرترا مهارالو تماهيرو خنق حلو كودبالو كعدقالو أبدلو خوينو سلازي تنزرك كابنت أرباجت نابزي تسريح الله سلازي من سيد أو سيخا مخان مسعبه وطبعا تكالاتنا منقستي إرترا ويكانا هاجر إرترا بمسايلات كتعنو وتفتينو زونا يتغونين يا اللي يتغون تنقيرهم تامود أتاري قبر واقن كل جزء نحناون كندمقان عولنا خنزارة بلان بقبعنا عبكل تشان 10 شدشتن بخنفت أورونا زقبروا حانتن نمود داتان عباين وسانيتن وقع إذا وقع زي أخا حانسابن نحوارون نإرترا قصهم كم دايت أموتو تمرتي باسي ديلاتو حجي زقيتاچو مصي وزلو خنمص خلنا حجي نحنا ابي علنا حزبنا تسديدو حزبنا طميو حزبنا عريقو كل عينت حسم وريدو سلاماوي هاجر جن فتيرو حدنتو عقيبو مسرح هاجراو هنصت كابو غبو እንዳሳላሰሎ ይخيዳሉ ምክንያቱ ከምቲ ጀነራል ሰሓት ኢፍሬም ዝበለና ቃልስና ቃልስ ወለደታቸው إذا مسرح حجراو هنصت أب حدا ولده أب كل تولده دفتصم يكونن كل جزء قصالي ندا تحدث يزنبر نناتو بدهوتات حيزوها يمصل لابنت أبز ساعات زي هاجراو دحنتن تمرتن عند بدهنا يزجزي زي كوينون روح ولنا أبزد مص ولده ترى سرح قون خيري مغنياتو ازد مص ولدها ناتو رسو زخاله بدهوتات حيزو سلازمصو ማለት ስለዚህ ኦሊናል እንታይናን ብለለና ናይ ጌታቸው ረዳ መቀጸልታይ ልክ እቲ ሙخላፍ ሃገራው ህንጸትና ዝደልይዎ እንዳሓስብዎን መቀጸልታ ኮይኑ ይመጽ ሕጂ እቲ ናይ ጌታቸው ረዳ ዘረባ
ندحريت مليسنا نمنتاي ندحريت مليسنا اتزا حلفنايو سيرنايو دمسانا إذا حجاب ساعات زي ترجم زي بقولوا نجارات كوينو زلوا كمتي تاخل كهذا اللها دش أنا قصت نستي أتزبهل لعلو كله نجار حنت نجار تسحق زربات زاري بالنار ساد ما أبز ساعات زي كبسا إيرتران ولا إيرتران تفانينو أبنا مودة أتاج بس حلو إلنا نقول لهم إيرتراويان الزربازي دسعة راح معناته زي تحت هجراونا تزبها بسبعتاتنا غيرنا هنا بسبعتات واقع خفيلنا له تسوينا له تحت بايتها غيرنا حزب إيرتراها أبحان تقرعات أمتيناها نحد علامة أقاليتنا نزع علامة زي تعنقي تمتيوها حارة إيرترا مسريتو مسرح هاجراو هنصت يخيدها سلازي سرعتات إثيوبيان لأخطومن أبزن خرج لنا مسرح هاجراو هنصت كل عينة انقفات كل عينة حلخلاخات كل عينة شجرات فتيرهم لنا إذن السوم دفتروا لنا خا نحنا خا كل خكم ماسو من قدو أتحزنا خا بعوت مسسيلنا وتينا أبز ساعات زي تورواري دحرك الدقم اللي خا زي احتمال مهار كنا نايز زوباز قطبا كابز سمين زي وسيدهم نما أخلين ندوبون وصلوا والله سلمنتاي وصلوا والله يلقاها غير كنا خا مخنياتو إزهز بزي بشجرين بخيناتن بمكران توقع ساقيلو نتي مربوتو قديفو ندوبو بمتان كخيل نما أخل متان كخيل شعو عدو قديفو مسكدة عندنا تمليس كانت تعدو تحزو مستوقعات سركات وطبخات مولسو سو حجيتو قداي لك خمزي زخيل زلو مالك نحنا كل جزء بحلفتنا ها كل جزء عولنا إنا نزارب مالك حلفتنا استراتيجيكاويان مرحتيهم زلونا أركاناتنا استراتيجيكاويان مرحتيهم أوريسو منايهم وريسنا إنا تقبلنا إنا حدري دبلنا عدنا قرالو مالك لحلفو خناتات أبدو بإرترا كل عينة وقع تخايدو حياتاتنا جن نزغل فليت أمكا كينات أبتشتي شمالي سملو ما أهل سحبتنا يوقع كاب زبانا أرحي أمو نولقا سدي دمو نبينا شانقل سدي دمو أجي ما أهل نايت وقع اتصمنا يقول طبعا لهم ده حاسبوه ما أهل أرومي ما أهل سحبتنا يتوقع ما أهل سحبتنا يتوقع شوي ما أهل سحبتنا يتوقع بين شانقولي ما أهل سحبتنا يتوقع كل صومالي دحر حجي نال باتاي قبرين يوم عيني بالنينا أبسمين حانت تقيت كتكسخ اليوم قال أيقن نخدقوا موعد اليوم اللومن كرقص يوم كزبط يوم حنسابنا حوارن كابو غيرهم كتوفي سلازي ديچانقو انستي يؤتو وهن بالكلنا انتاي مالتيو بلصقنا شغيرو انيقو موصنو خلاص سينو موصي فقا سينو بعنقرو تتحيزو كل صبيبوه سلازي حجي
ጌታቸው ረዳ ኣዲኡ ካብ ራያ ተፈናቂላ ነዲኡ ክመልስ ዘይከኣለሲ ብዛዕባ ኤርትራ ንክዛረብ ብጣዕሚ እዩ ደስ ደም እሞ ዝተረፈኒ መላእ ኣለይ ተወርዋሪ ኣነ ከዓ ክምለሰካ ቴንክ ዩ ማእከለ ብጣዕሚ ነመስግነካ እሞ ዳርጋት መብዛሕትኡ እኮ ዳርጋትና ኺፍካ እንዲኻ ኣነ ተን ኣብታ መጀመርታ ዝተዛረባ ከባቢ 23 ደቂቕ ኣቢሉ እንዲ ተዛሪቡ ሰብ እዚ ሕጂ መጀመርታ እቲ ኣብ ኢትዮጵያ ዎር ኮሌጅ ዝብልዎ ኣሎ ወይ ድማ ናይ ኩናት ኮሌጅ ዝብልዎ መኮንናት ዝመሃሩሉ ሓደ ኮሌጅ ኣሎ ኣብኡ ከም ካድራት ዓይነት ጌርካ ሓለፍቲ መፅኦም ርእቶታት ህቡ ትንታነታት ዝህቡሉ ቦታ እንድዩ ሕጂ ኣብዚ ጌታቸው ረዳ ክመፁ ከሎ ምስቶም ላዕለዎት ሓለፍቲ ናይ ብልፅግና ተባሂሉ ሰራዊት ኣዘዝቲ ካልእን ዘጠቃለለ እዩ መፅዩ ኣብዚ እቲ ሓሳብ ኣቕሪብዎ ማለት እዩ ድሓር እዚ ኣብ ሜድያታት ክዝርጋሕ ጀሚሩ እነን ኣብ ናይ ወግዓውያን መርበብ ሓበሬታ ናይቲ መንግስቲ እውን ቀሪቡሎ ማለት እዩ ስለዚ ክልተ ነገራት ኢና ንስተብል ብመጀመርታ ስለምንታይ ከምዚ ዓይነት ዘረባ ብልፅግና ኣብዚ ሕጂ ሰዓት ዝኽፍኑ ደልዩ ዝብል ሕቶ ወድዓዊ እዩ ክንምልሶ ኣለና ስለምንታይ ብኣፍ ጌታቸው ረዳ ክበሃል ተደልዩ እዚ እውን ካልእ ስነመጎት እዩ ኣብቲ ናቱ ስነመጎት እንታይ ክብል ደልዩ ስለዚ እቲ ኦዲየንስ ዲፋይን ምግባር ከድልየና እዩ እቲ ውልቀ ሰብ ዝዛረቦ ዘሎ ስለምንታይ ንሱ ተመሪፁ ከድልየና እዩ እቲ ኮንተንት ናቱ እንታይ እዩ ሕጂ መጀመርታ ነገር ኣብቲ ጌታቸው ረዳ ክዛረብ ከሎ እቲ ሓሳብ ንሱ ዘቕረቦ ፍሉይ ሓሳብ ዘይኮነ ንዝሓለፈ 50 ዓመት ዝተሰምዐ ዝበለየ ብፍላይ ከዓ ጌታቸው ረዳ ኣብ ግዜ ህወደግ ኣብ ስልጣን ኣብ ዝነበረሉ እዋን እዚ እሱ ከማስዖ ዝጀመረ ወይ ዝወዓለ ሓሶት ብተደጋጋሚ ዘጋማድሖ ዝነበረ እዩ ምስ በዓል ስብሓት ነጋ ኮይኑ ምስ በዓል ምስቶም ሽዑ ዝነበሩ ሓለፍቲ ኮይኑ ነዚ ሕጂ ከኣምኖ ዝደሊ እሱ ንባዕሉ ከኣምኖ ዝደሊ ሓሶት ንልዕሊ 25 ዓመት ኣኳማሲዕዎ እዩ እዚኣ ዘረባ እዚኣ ፍረ ምፃእትሉ ጥራይ ዘይኮነት ኣብ መወዳእታ ብበትርን ብዱላን ተቐጥቂጡ ካብ ኣዲስ ኣበባ ሃዲሙ ኣብ ቆላ ተንቤን ብድሮ ንስሓት ነይሩ ሕጂ ከዓ ዕቁባ ሓቲቱ ኣብ ብልፅግና ከም ተፈናቀል ኮይኑ ነብር ኣሎ ብታሪክ ክትሪኦ ከለካ እዘን ዘረባታት እዚኣተን ኩለን ዝዛረበን ንነብሱ ንምዕሻው ብሓደ ሸነኽ ንህዝቢ ኢትዮጵያ ንምዕሻው ተደጋጋሚ ስርዓት ደርግ ተጠቂሙሉ ስርዓት ሃይለስላሴ ተጠቂሙሉ ጌታቸው ረዳ ንባዕሉ ኣብ ይህወደ ከለውን ዝተጠቀመሉ እሞ ከዓ ወላ ሓንቲ ፍረ የምፃሉ ኣብ መወዳእታ እዛ ሕጂ ንሪኣ ዘለና ትግራይ ዝፈጠረ እዩ ምክንያቱ እሱ ንትግራይ ንመርሕ ነይሩ ከምዚ ዓይነት ፕሮፓጋንዳ ሕሉፍ ኢትዮጵያዊ ንምምሳል ዝተዛረብዎ ኣበይ ኣብፅሕዎም ማለት ታሪክ ምልስ ኢልካ ምርኣይ ጥራይ እኹል እዩ ማለት እዩ ኣብዚ ሰዓት እዚ ብልፅግና በል ዝበሎ እዩ ክዛረብ ፈትዩ ግን ኣብቲ ድሕረ ባይታ ንድሕር ከድካ ናይ ጌታቸው ረዳ ዘረባ ቁጥዐ ድመልኦ ብሓደ ሸነኽ ጣዓሳ ድመስል በቲ ካልኣይ ሸነኽ ልዕሊ ጳጳስ ካቶሊክ ትመስል ምድላይ ካብ ኢትዮጵያን ሕሉፍ ኢትዮጵያ ኮንካ ናይ ምቕራብ ትማሊ ኢትዮጵያ ንምብታን ስኒ ሲኦል እንተለኹማ ሲኦል ከኣቲ ዝብል ነበረ ሰብ ሎማዓንቲ መፂ ሕሉፍ ኢትዮጵያ ክኾን ምፍታኑ ንነብሱ ጥራይ እዩ ኣኽዒብዋ ማለት እዩ ከም ዘረባ ዝካለቶ ዝዛረቦ እኮ ዝለመድናዮ ናይ ጌታቸው ረዳ ምግልባጥ ግን ዝገርም ነገር እዩ እቲ ምናልባሽ ኣብቲ ዘረቡ ጠሚርካ ክትሪኦ ከለካ ትማሊ ወይ ኣብ ዝሓለፈ ሰሙን ኣብ ዝገብሮ ዝነበረ ኢንተርቪዋት ድሕር ሰሚዕናዮ ኣነ ንመሰል ርእሰ ውሳነን ርእሰ ምሕደራ ናይ ህዝቢ ትግራይ ድቃለስ ዘለኹ ኢሉ ዝኣምን ሎሚ ሕሉፍ አንድነታዊ ሕሉፍ ዩኒኒስት ሕሉፍ ደርጋዊ ኮይኑ ምምፅኡ ኣሚን ንሰማዕሪኡ እውንስ ደስሕቕ እዩ ማለት እዩ እቲ ባይፖላር ኔቸር ናይ ጌታቸው ረዳ ዘርኢ ማለት ቋሚ ዝኾነ ፖለቲካ ብሉ ምስ ዝኾነ ይድጋላበጥ እዚ እሱ ዝብሎ ዘሎ ሕጂ ኣብ በረኻ ከሎ እውን ነቲ ቀዳማይ ሚኒስተር ዘናጥሎ ነይሩ ሕጂ ከዓ ዓርጉ ኮይነ ኢልና ኣሎ ማለት እዩ ሕጂ ብሓደ ሸነኽ ባህሪ ናይቲ ሰብ እውን ዝገልፅ እዩ ብልፅግና ንምንታይ ነቲ ሰብ ኣምፅኦ እሞ ብባህሪኡ ተገላባጣይ ምዃኑ ፕሪንስፕል ዘይብሉ ተፃሒፉ ተዋህቦ ዝደጋግም ሰብ ምዃኑ ስለ ዝፈልጡ እዮም ንዕምፅኦሞ እንድሕር ኣስተቢና ኣሎ ክዛረብ ከሎ በቲ ዝተዋህበኒ ኣጀንዳ እየ ዝዛረብ ዘለኹ ኢሉ ፅሒፎም ሂቦሞ ተዛረብ ተባሂሉ ነታ ዘረባ ተዛሪብዋ ስለምንታይ ግን ጌታቸው ረዳ ክዛረባ ተደልዩ ስለምንታይ ሬድዋን ዘይዛረባ ወይ ስለምንታይ ሽመልስ ዘይዛረባ ወይ ስለምንታይ ተቀዳሚ ሚኒስተር ዘይዛረባ እዚ ኣብ ብልፅግና ዘለዎ ናይ ኦሮሞ ልሂቃን
أزيهم قرحات سلوزخونو تاسم كزاربوا أزدلي بعلاتهم كوسوا يدلينهم ናብ ህዝቢ ኦሮሞ ሽግር ከምፅኡ ስለ ዘይደልዩ ብጌታቸው ረዳት እቲ ትግራዋይ ድብል ቦጌር ማምጽኦም ማታ ዘረባ ናይ ፖለቲካ ምጥልቃይ ኢና ንጽውዖ ማለት ኣብቲ ዘረቡ ብዙሕ ክዛረብ ከሎ ሓደ መጀመርታ ነገር ኤርትራ ትማለኸም ተፈጥረት ኣምሲሉ ክዛረብ ከሎ እንታይ መጽሓፍ ኣይንብብ እንዲ ኮይኑ ታሪክ ናይ ኣድሊስ ታሪክ ናይ ምድረ ባሕሪ ታሪክ ናይ በዓል ቆሓይቶ ስለ ዘይፈልጥ ድዩ እዚ ንዑጥራና ንገድፎ ግን ክሳብ ክንደይ መጽሓፍ ዘይንብብ ኣዝዩ ውሉፍ ዝኾነ ፕሮፓጋንዲስት ምዃኑ ዘርኤካ ማለት እዩ ታሪክ ምግንጻል እንተዝኽእል ነይሩ ግን ኣትሊስት መጽሓፍ ናይ ምንባብ ብቕዓት እንተዝልዎ ነይሩ ታሪክ ህዝቢ ኤርትራ ክፈልጥ ብዙሕ ኣይምጨቆማ ኣብቲ ዘረብኡ ስርዓት ሃይለ ስላሴ ፌደሬሽን ከፍርስ ከሎ ኢሉ ፌደሬሽን ከፍርስ ከሎ ስለዚ ኤርትራ ብዘይ ድሌታ ምስ ኢትዮጵያ ፌደሬት ተገይራ ማለት እዩ ይጋራጮ የተዘረብኡ እንታይ ይኽብል ደሊ ኤርትራ ይነበረትን ቀደም ኣካል ኢትዮጵያ ነይራ ዝብል ክትዕሊ ከቕርብ ደልዩ ንሕር ኮሚቴ ዘቕርብ ኣሎ ኮይኑስ ንሃይለ ስላሴ ስኒ ፌደሬሽን ኣይተፍርሶ ኢሎም ስመኺሮም መቓብካ ስለዚ እቲ ታሪክ ኤርትራ ብዘይ ድሌታ ብተፅዕኖን ምጉዕፃፅን ናይ ሓያላት ሃገራት ብቐንዱ ኸ ናይ ኣሜሪካ ብሓይሊ ናብ ኢትዮጵያ ፌደሬት ዝተገብረት ሃገር ምዃና ባዕሉ ይኣምነሉ ማለት እዩ ኣብ ዘረቡ ክዛረብ ከሎ ኸዓኒ ሃገራት ስኒ ውፅኢት ንኤርትራ ውፅኢት ናይ መግዛእቲ ኣብላ ኣይነታ ሃገር ናይ ኣፍሪቃ ውፅኢት ናይ መግዛእቲ ዘይኮነት ንኣብነት ዶባት ናይ ሱዳን መዓሽ እዩ ሓንፂፁ ተንብሎ መዓሽ ኢሉ መለሰና ዶባት ናይ ኢትዮጵያ መዓስ ሓንፂፁ እንተንብሎ መዓስ ኢሉ መለሰና ዶባት ናይ ኬንያ መዓስ ሓንፂፁ እንተንብሎ መዓስ ኢሉ ምተዛረበና ነይሩ ንኣብነት ዶብ ኢትዮጵያን ሱዳንን መዓስ ሓንፂፁ ዶብ ኢትዮጵያን ሶማልን መዓስ ሓንፂፁ ዶብ ኢትዮጵያን ጅቡትን መዓስ ሓንፂፁ ዶብ ኤርትራን ኢትዮጵያን መዓስ ሓንፂፁ ታሱ ሃገር ኢሉ ጽዋዕ ዘሎ ኢትዮጵያ አቢሲኒያ ተባሂላ ሓንቲ ብመስፍናውያን ትመሓደር ዝነበረት ተጓጃጀሉ ዘመሓድርዋ ዝነበሩ ግዝኣት ንበላ ዶባታው ካብ 1904 ይነጽሩ ንባዕላ ታሱ ኢትዮጵያ ኢሉ ዛረበላ ዘሎ ምምሕዳር እንግሊዝ ምምሕዳር ፈረንሳ ብዝሓንፀጾ ዶባት እያ ትኸይ ዘላ ኬንያ ከምኡ ሱዳን ከምኡ ግብፂ ከምኡ ኩለን ሃገራት ናይ ኣፍሪቃ ትዶባት እንድሕር ሪኢኻዮ ኣብ ግዜ መግዛእቲ ዝተነፀረ እዩ ነየነይቲ ሃገሪ ጥንታዊት ነይራ ኢሉ ክዛረብ ዝኽእል ብዛዕባ ጥንታውነት እንድሕር ክንዛረብ ኮይና ብዛዕባ ጥንታዊ ናይ ኣድሊስ እንድሕር ተዛሪብካ ኣድሊስ ታሪክ ናይ ኤርትራ እዩ ብዛዕባ ኣክሱም ኢልካ ክዛረብ እንድሕር ኮንካ ጥንታውነት ናይ ኣክሱም ታሪክ ኤርትራ እዩ ናይ በዓል ቆሓይቶ ኢልካ ክዛረብ እንድሕር ኮንካ ኣበይ ጀሚርካ ኢኻ ኣበይ ክትገድፎ ሕጂ ኢንተሌክቹዋሊ ታሪክ ናይ ኤርትራ መጽሓፍ ሒዙ ክማጎት ዘይክእል ኣዝዩ ሰነፍ ዝኾነ ፕሮፓጋንዲስት ምዃኑ ጥራይ ትርኢ ፕሪንሲፕል ዘይብሉ ክጋላበጥ መዓት ድሓር ኣብቲ ዘረቡ ክዛረብ ከሎ ናጽነት ናይ ኤርትራ ስኒ ኣብ ምፍራስ ኢትዮጵያ ዝቆመት እያ ኢሉ ይዛረብ ወይ ንኸምኡ ኢላ እያ ተመስሪታ እዩ ዝብል ኣብ ዝሓለፈ 30 ዓመት ኤርትራ ንኢትዮጵያ ዝወረረትሉ ሰዓት ኣሎ ድዩ ኮይኑ ብተደጋጋሚ ኢትዮጵያ ኣብ ልዕሊ ኤርትራ ናይ ጎበጣ ሕልሚ ቀጻሊ እያ ትገብር ጠንቂ ግጭት ኤርትራን ኢትዮጵያን ተሪኢኻዮ ታሪክ ተመሊስና እንድሕር ሪኢና ኢትዮጵያ ካብ ዘለዋ ውሉፍ ዝኾነ ምስ ጎረባብታ ብሰላም ምንባር ዝእግማ ሃገር ብምዃና ዝመፅእ ምዃኑ ክርስዖ ክእል ማለት ድዩ ሰነድ የለን ስለ ዝኾነ ድዩ ታሱ ሃገር ዝብላ ዘሎ ሕጂ ንባዕሉ ታብልጽግና ዝብላ ዘሎ መንግስቲ እውን እንድሕር ሪእዋ ምስ ሶማል እንተኾነ ሜሞራንደም ኦፍ አንደርስታንዲንግ ኣምፅያ ሶማል ንክትብትን ትበኣስ ዘላ ኣብ ሱዳን ድሕር ከይድካ ንኣርኤስኤፍ እንዳመወለት ግጭት ምስዋር ምስ ሱዳን ብሰላም ክትነብር ዘይትኽእል ሃገር ምስ ኤርትራ እንተኾነት ኣብ ደገ ባሕሪ ዶ ካልእ ብዝብል ሰላም ዝሪዳ ምስ ኤርትራውን ብሰላም ክትነብር ዘይትኽእል ታሱ ኢትዮጵያ ዝብላ ዘሎ ብትሕቲ ብልጽግና ምሰየነቲ ጎረቤት ሃገር እያ ብሰላም ትነብር ዘላ እምበርከ ናይ ዞባ ቀርኒ ኣፍሪቃ ግጭታት ካብ 1950ታት ጀሚርና እንድሕር ሪኢናዮ ብሰንኪ ኢትዮጵያ ዝመፅእ ዶ ኣይኮነን ኩሉ ምስ ሶማል ተገብረ ግጭት ብሰንኪ ኢትዮጵያ እዩ ምስ ኤርትራ ተገብረ ግጭት ብሰንኪ ኢትዮጵያ እዩ ምስ ሱዳን ዘሎ ግጭት ብሰንኪ ኢትዮጵያ እዩ ታሱ ኢትዮጵያ ዝብላ ዘሎ ሃገር ንምኹኸ ብሰላም ክትነብር ትኽእል ዶ ተኻልእ ንስኹም ልሶ ዘይደለየ ህሉ ፖለቲካዊ ኩነታት ናይ ኢትዮጵያ እዩ ኣብ ትግራይ ዘሎ ኩነታት ኣብ ኣምሓራ ዘሎ ኩነታት ኣብ ኦሮሞ ዘሎ ኩነታት ኣብ ጉሙዝ ዘሎ ኩነታት
حرا إثيوبياس مسكالوت غرابتا بسلام كتنبر أيكالتن كالوت غرابتا سني صلئناتا عند دلياس كبر أنت خوينا إثيوبيا نبعلا مس نفسها بسلام كتنبر زي كالت أنت سلو زغوني أم توم إتنيك زبهالو توم عليتاتنا إثيوبيا بسلام بفقرن كنبر زي كولو سلام انت يخملو ساخو اللذي ويسقم تقول لك جاي زبلو ግብጽያ ተባሰና ኤርትራ ተባሰና ትማለ ጌታቸው ረዳ ኣብ ቆላተን ቤን ኮይኑ ኣብ ልዕሊ ህዝቢ ትግራይ ጆኖሳይድ እዩ ኣውጁ ዘሎ ኣብ ደው ብላይ ነበር ማጂ ህዝቢ ትግራይ ነዛ ኢትዮጵያ እዚ ኣውግ ወልዕላ ልዩ ካታዓደልዩ ጌታቸው ረዳ ተዛረቦ ቆሎጥጥቆ መትሓዝን መጨበጥን ይብሉ ታታ ጻሒፋ ተዋህበቶ ግን ንዓ ክዛረብ ስለ ዘለዎ ናይ ጌታቸው ዘረባ ኣብቲ ታሪክ ኣፍልጦብሉን እንዲ ምልክት ናይ ዓንጾ ንማዓጾ ግን ትርእሉ ታሱ ክትዳኸም ዝደልያ ማናቱ ንዕኡ መምህሩ ስብሓት ነጋ እንዲ ተንሱ ደገሞሉ ይዛረብ ካልኣይ ይዛረብ ተንቀደም ስብሓት ነጋ ድብለ ንብረስ ንዓን መጽ ይኽደግመን ፈቲኑ ድሕዝን ማለት እዩ ምክንያቱ ከም ኣምር ጌታቸው ረዳ ናይ ገዛ ርእሱ ፍልስፍና ክምጽእ ስለ ዘይክእል ይወደግ ኣብ ስልጣን ከላስኒ እንታኹምኩም ይኹም ምስ ኤርትራ ተባኢስኩም ተይለዎ ምስ ኤርትራስ ንኢትዮጵያ ክትቋፀራ ትደልሉ ነይሩ ንዓ ሕጂ በአዲስ አበባ ኮይኑ ክደግማ ጀሚሩ ካልእ ፍልስፍና ይብሉ እንዲ ኮይኑ ተኻልእ ንስኹም ምልሶ ዘይደለየ ግን ዝገርም ነገር ዘምፅኦ ዘረባ ናይ ሳሕል ዲስፕሊን ኢሉ ተዛሪቡ እንታይ ናይ ሳሕል ዲስፕሊን ክገልጾ ናይ ካለ ናይ ሳሕል ዲስፕሊን በትናቱ ኣምርክን ከንሕር ኮይና ናይ ሳሕል ዲስፕሊን ካበለ ናይ ሳሕል ዲስፕሊን ማለት ንህዝቢ ኤርትራ ካብ ኣፍ ሓርገጽ ናጽነት ዘምጽአ ዲስፕሊን ናይ ህዝቢ ኤርትራ ተሃንጸ ነቲ ዓርሞሽሽ ዝብል ስርዓት ደርግ ኣብ ጸሊም ኣፍሪቃ መዳርግቲ የብለይን ዝብል ሰራዊት ስርዓት ደርግ ዝሓማሸሸ ዲስፕሊን ናይ ሳሕል ናጽነት ዘምጽአ ዲስፕሊን ናይ ሳሕል ነዛ እሱ ዓባይ ሃገር ዝብላ ዘሎ ኢትዮጵያ ንዝሓለፈ 30 ዓመት ገጥ ኣቢሉ ዝረገጠ ዲስፕሊን ናይ ሳሕል ኤርትራስ ብዲስፕሊን ናይ ሳሕል እያ ትመሓደር ዘላ ኦፍ ኮርስ ብዲስፕሊን ናይ ሳሕል እያ ትመሓደር ዘላ እዘና እንታይ ደካታ ኣለዎ እሳቶም ግን ነቲ ዲስፕሊን ናይ ሳሕል ክጠፍኦም ዝደልይዎ ህዝቢ ኤርትራ ናይ ምክልኻል መንፈሱ ዝደኸመ ክኸውን ደልይዎ ህዝቢ ኤርትራ ዘይዓጠቐ ክኸውን ደልይዎ ህዝቢ ኤርትራ ዘይተወደበ ክኸውን ደልይዎ ህዝቢ ኤርትራ መሪሕነት ዘይብሉ ክኸውን ደልይዎ ናይ ሳሕል ዲስፕሊን ግን ሃገር ኣምፅኡ ጥራይ ኣይኮነን ሃገር ገጥ ኣቢሉ ጥራይ እውን ኣይኮነን ሃገር እውን ኣሃንጽ ኣሎ ነዚኣ ክትፈርስ እዩ ዝደልያሱ ከም ሰብ ከም ውልቀ ሰብ ክትሪኦ ከለኻ ወላቶም ኢትዮጵያ ዝብሉ ዩኔኒስት በቃ አንድነታውያን ንሕና ጎብለል ኢና ዝብሉ ናይ መሳፍንቲ ኣተሓሳስባ ዘለዎም ውልቀ ሰባት ፖለቲከኛታት ናብ ህዝቢ ኢትዮጵያ ናይ ንርግበሉና ናይ ሳሕል ዲኤንኤ ናይ ሳሕል ዲስፕሊን መቸም ተፍርሐመ ምክንያቱ እሳ ተራር ገጃፍ በትሪ ስለ ዝኾነ ሕጂ ኣብዚ ሰዓት እዚ ብመንፅር ኢትዮጵያን ኤርትራን ኣብ ኤርትራ ዝኾነ ይኹን ጥይት ኳሕ ክትብል ኣይሰምዕን ኢኻ ኣብ ኢትዮጵያ እንድሕር ከይድካ ግን ኣብ ፎቅ ወዶ ከተማታት ኣብ ፎቅ ወዶ ክልላት ኣብ ፎቅ ወዶ ቀበሌታት ኣብ ፎቅ ወዶ ቁሸታት ውግእ ጥራኻ ትሰምዕ ስለምንታይ ኣብ ኤርትራ ኮይና ዘየለ ናይ ሳሕል ዲስፕሊን ህዝቢ ኤርትራ ውዱብ ዕጡቕ እንታይ ይገብር ዝፈልጥ ዲስፕሊን ዘምፅአ ዲስፕሊን ናይ ሳሕል ስለዚ ስኒ ኤርትራ ብናይ ሳሕል ዲስፕሊን ገይሩ ኢሳያስ ኣመሓድራ ዘሎ ከምኡ ክኸውን ካ ኢና ንደሊ ንሕና ምክንያቱ ኩሉ ግዜ ናይ ምግባት ሕልሚ ዘለዋ ኢትዮጵያ ምስ ነብሳት ዓሪቃ ክትነብር ዘይትኽእል ኢትዮጵያ ብጎንኻ ከላ ወል ናይ ሳሕል ዲስፕሊን ኣይኮነን ኤርትራ ኣቶሚካ ኣፅዋር ክዓጥቀ እንታይ ኢላ ከማን ክገርመው ንኢትዮጵያ ንምሕላው ጥራይ ምክንያቱ ኢትዮጵያ ምስ ጎረባብታ ብሰላም ክትነብር ትኽእል ሃገር ኣይኮነትን ብውሽጣውን ሰላም ጌራ ክትነብር ትኽእል ሃገር ኣይኮነትን ልምዓት ከተምፅእ ትኽእል ሃገር ኣይኮነትን ካብ ጥሜት ክትናገፍ ትኽእል ሃገር ኣይኮነትን ኩሉ ግዜ ብምዕራባን እንዳተቀለበት እትነብር ምስ ነፍሳ ክትተዓረቕ ዘይከኣለት ክትብተን ጥራይ ዘለዋ ሃገር ምዃናስ ንሕና ኣይኮንና ንብሎ ኢትዮጵያን ከይተረፊኦም ክብሎ ጀሚሮም ተኻልእ ስነ ሞጎት ጌታቸው ረዳ ኣብዚ ሕጂ ሰዓት ክዛረብ ከሎ ትግራይ ሃገር ኮይና እዩ ትዛረብ ዘሎ ትግራይ ኦልሬዲ ዲፋክቶ ሃገር ኮይና እታ ኢትዮጵያ ዝብላ ዘሎስ ኣላያዳ ኢኻ ሕጂ የላን ክጠምሩዋ እውን ኣይከኣሉን ኣብ ኣዲስ ኣበባ 360 ዲግሪ ተኸቢቦም ከንቲባታት ናይ ኣዲስ ኣበባ ኮይኖም ካብታ ኣዲስ ኣበባ ክወፅእ ዘይክእል ጌታቸው ረዳ ኣብኣ ኮይኑ ጥራይ ድፍክር
ንጫፍ ኢትዮጵያ ሰብኣይ እንድሕር ኮይኑ ጾረና ናብዛ እሱ ዝኣምነላ ኣብዛ ዓዲ ፀፀር ገፁ ዘይቀርብ ድሕር ብቕዓት ኣለዎ ኮይኑ ንግደፉ ዓዲ ፀፀር ራያ ገፁ ክመፅእ ክእሎ እታ መበቆል ዓደይ ዝብላ ወዲ ራያ ኣይኮነን ጌታቸው ፍርቂ ነብሱ ኦሮሞ እዩ እታ ፍርቂ ነብሱ ጥራይ ትግራይ ግን ነታ ራያ ድብላካ ክመፅኣ ዶ ክእል ስለምንታይ ምክንያቱ ኣብ ሰላም ዘለዋ ሃገር ክነብር ስለ ዘይከኣል ኣብ ኤርትራ ግን ካብ ጫፍ ናብ ጫፍ ክትከይድ ትኽእል you know why because ናይ ሳሕል ዲስፕሊን ስለ ዘለዎ ስለዚ ናይ ሳሕል ዲስፕሊን ኢሉ ክዛረብ ከሎ እቲ ንሕና ክነጠጥዖ ንደሊ እንኮርዓሉ ወለዶታት ናይ ኤርትራ ክላበስዎ ንደልዮ ሎሚ ይኮነን ንሽሕ ዓመት ክነብር ንደልዮ ዲስፕሊንስ ኤርትራስ ኢሳያስ ብናይ ሳሕል ዲስፕሊን ዘመሓድር ኣይድና ድሕሪ ኢሳያስ ንዝበል ዘሎ 1000 ዓመት ኤርትራ ብናይ ሳሕል ዲስፕሊን እያ ክትመሓደር እሱ ጥራይ እቲ መፍትሒ ምስ ኢትዮጵያ እሱ ጥራይ መፍትሒ ስለዚ ጌታቸው ረዳ ብተቀዳማይ ስነ ሞገድ ክዛረብ ከሎ ሓደ ጥንታውነት ታሪክ ናይ ህዝቢ ኤርትራ መፅሓፍ ገንፂሉ ምንባብ ጥራይ ዘድልዮ ግን ደንቆሮ ስለ ዝኾነ ጌታቸው መፅሓፍ ገንፂሉ ክንብብ ዝኽእል ሰብ ኣይኮነን ኩሉ ግዜ ኣብ መስተ ተኣሊኹ ዝውዕል ሰብ እዩ መፅሓፍ ዘይተንብብ ተኾንካ ኩሉ ግዜ ደንቆሮ ኮንካ ኢኻ ትነብር ሶ ናተይ ሪኮመንዴሽን ጌታቸው ኣትሊስት መፅሓፍ ኣንብብ ኢኻ ብዛዕባ ኣዱሊስ ኣንብብ ብዛዕባ ቆሓይቶ ኣንብብ ታሪክ ናይ ህዝቢ ኤርትራ ምድረ ባሕሪ ኢልካ ኣንብብ ነገስታት ምድረ ባሕሪ ከመይ ነይሩ እንድሕር ኣንቢብካ ፅቡቕ ዝኾነ ታሪክ ክትመሃር ትኽእል ኢኻ ብለካ ግን በቲ ስኻ ተዛረብካዮ መሰል ርእሰ ውሳነን ርእሰ ምሕደራን ህዝቢ ትግራይ ኣይቅበሎን ኢልካ ኢኻ ተኻጢዕካ ብዛዕባ ኤርትራ ተዛረብካ መሲልካ እምበር ንህዝቢ ትግራይ እውን እንተኾነ ኣይቅበሎን እየ ሞቕ ክብለኒ ኸሎ እየ ዝብል ነይረ ኢልካ እሞ ሎሚ እውን ሞቕ ክብሎ ኸሎ እዩ ተዛሪቡ ማለት እዩ እታ መሰረታዊት ነጥቢ ግን ኣብዚ ሕጂ እዋን ኣብዚ ሕጂ ሰዓት ኤርትራ መስሕብ ናይ ሃገራት ኮይናትሉ ዘላ እዋን እዩ ተዛረብ ዘሎ ኣሜሪካ ምስ ኤርትራ ክትተዓረቕ ደልያ ኣስመራ ዞኽዞኽ ትብለሉ ዘላ እዋን ግብፂ ምስ ኤርትራ ኪኖቲ ስትራቴጂካዊ ካልእ ዓይነት ዝምድና ጌራ ክሳብ ናይ ፀጥታ ስምዕ ጌረን ዝምድናታታ ኣብ ትሕይለሉ ዘላ እዋን ኤርትራ ኤሮጳዊ እንተኾኑ ምስ ኤርትራ ክዕረቑ ዞኽዞኽ ዝብልሉ ዘሎ እዋን እሱ ኣብ ተሰዓረሉ እዋን ይዛረብ ምህላው ናይ ጭንቆቱ ምልክት ናይ ስዕረቱ ምልክት ብዛዕባ ውሽጣዊ ጉዳይ ክንዛረብ ምስ ፋኖ ከይዱ ክዕረቕ ክንዝፍትን ምስ ህወሓት ከይዱ ክዛረብ ክንዝፍትን ናይ ሓረቆት ፖለቲካ ድመስል ብሰንኪ ኤርትራ እዩ ዝኩሉ ሽግር ድመፀና ዘሎ ናብ ምባል እያ እዚኣ ናይ ሓረቆት ፖለቲካ ትበሃል እቲ ታሪክ ገና ፂኑ ክዛረብ ከሎ ግን ዘይማእመኦ ሰብ ዝጨነቆ ሰብ ጥንስቲ ከይዱ እዩ ድምርዓው ዘረባ ናይ ጌታቸው ረዳ ከዓኒ ጥንስቲ ምምርዓው ጥራይና ንብሎ ማለት እዩ ኣብ ሓንቲ ዝዘረብኡ ምናልባሽ ኦድዮ ክልተ ኣለዋ ክነስማዕ ኢና very interesting ምስ ኣዝኸዳ መልሲ ደልየን መጀመርታ ንሓን ክንሰማዕ ሃይ ስኩል የሚጨረሰው ሳዋ ነው። በቅርቡ አስተውላችሁ ከሆነ የሳዋ 38ኛ መረቃ ሲደረግ የአሰብ አጀንዳ በጣም ከበድ ብሎም ስለነበር እዚህ ተወሰነ እንቅስቃሴን ወደ አፋር አካባቢ ነበረ። የሳዋ መድረክ ላይ ከቀረቡት ዘፈኖች ከሰባቱ አምስቱ አፋርኛ ሆኑ። ወዲያውኑ ያስታውሷቸው። ምክንያቱም አብዛኛው ከመቶ ሺህ አይበልጥም ኤርትራ ውስጥ ያለው አፋር ወደ 700 ኪሎ ሜትር ያለውን ቦታ የሸፈኑ 100 ሺህ አፋር የጎሳ መሪዎቹ ኢትዮጵያ ውስጥ ነው ያሉት። ሰው በአንድ ወይም በሌላ መንገድ አሰብን ማቆየት የሚያስችል ወታደራዊም ዲፕሎማሲያዊም ታሪካዊም ዲሞግራፊክ መሰረት የለውም። ሶሱ ወደ ኋላ የምንመለስበት ሆኖ ምን ያክል በፈተና ላይ ተመሰረተ በአንድ ሰውዬ አይረን ፊስት በሳህል ዲሲፕሊን ላይ ተመስርቶ እንዲቀጥል የሚፈለግ ሀገር መሆኑን መረዳት ጥሩ ነው። ኢንጌጅመንታችን ምን ሊመስል እንደሚገባውም ዲፋይን ስለሚያ እንታይም ድብሉ ቦታትና ነዛ ዘረቡስ ዶሮ እንተሓለመ ጠረምረ ይብሉ ማለት እዩ። ወታደራዊ ዓቅሚ ብላን ክንደይ ዘይሰምዓና ናይ ኤርትራ ምናልባሽ ጌታቸው ረሲዕዋ ከይከውን እምበር ሰራዊት ኤርትራ ጎይዎ ከማንጭዋ ጉድጓድ ንጉድጓድ ከኣቱ ዝውዕል ዝነበረ ሰብ እዩ። እዚኣ ዘረባ እዚኣ ንዕኡ ክዛረባ ኣይነበሮን። ወታደራዊ ዓቅሚ ብላን ገለ ኢሉ ክዛረብ ጌታቸው እዚኣ ካልእ ሰብ ተዛረባ ከማን ምሰማዕና እያ ጉድጓድ ዳኣቱ ነበረ ድሮን ገይሮም ዝሕትኑ ኣለው ቆትሉን ደሊሉ ኣለው። ኢምፓክት ኣብ ትግራይ ከሎ ንባዕሉ ጌታቸው ዝገርም ነገር ሻዕብያ ክትመፀኒ ክትቀትለኒ ስለ ዝበለት ሓዲመ ዝበለ ሰብ ስኒ ወታደራዊ ዓቅሚ ብላን ኢሉ ክዛረብ ከሎ እዚኣ መስሓቅ ስለ ዝኾነ ብዛዕባ እታ ናይ ህዝቢ ዓፋር ግን ህዝቢ ዓፋር ናይ ኤርትራ ዓፋር ኣይኮነን ኣብ ኢትዮጵያ ዝኣቱ ዘሎ ሓጂ ኢብራሂም ድመርሖ ህዝቢ ዓፋር ናይ ኢትዮጵያ ግፍፍ ኢሉ ንኤርትራ ይድኣቱ ዘሎ ኢንፋክት ዕጥቂ ዓጢቁ ዝቃለስ ዘሎ ህዝቢ ዓፋር ናይ ኢትዮጵያ እዩ። ስለምንታይ ካብዚ በዳን ዝኾነ ስርዓት ክንጋላገል ኣለና ስለ ዝበለ
ህዝቢ ዓፋር ድሮ ቃርሲ አበጊሱ ሓጂ ኢብራሂም ድመርሖ ሓያል ዝኾነ ሰራዊት ንክልል ዓፋር ናይ ኢትዮጵያ ካብ ስርዓት ብልፅግና ነፃ ክንገብራ ኢና ዝብል ሓይሊ ኣብ ኤርትራ ኣሎ ኤርትራ ዓፋር ኣይኮነን ናብ ኢትዮጵያ ሃዲሙ ናይ ኢትዮጵያ ዓፋር ናብ ኤርትራ ዳ ካድማ ለሉ ናብ ኤርትራ ዝሃደረ ጌታቸው ረዳ ዘረባ ፋሕ ብትን ስለ ዝበሎ ብዛዕባ ኤርትራስ ከም ሃገር ኮይና ክትቅፅል ኣይትኽእልን እያ ንርአዮ እንዶ ኢትዮጵያ ዳ ክትቅፅል ኤርትራ ግዜ እንዲክፈርደና ታትብተን ዘላ ኢትዮጵያ ብዛዕባ ታ ፋሕ ብትን ትብል ዘላ ብዛዕባ ታ ሕጂ ትግራይ ድሮ ሃገር ኮይና ብፈትሊ ተለጋጊባ ዘላ ኢትዮጵያ ምዝራብ ደይ መሓሾን ከምዚ ኢሉ ሰብ ክዛረብ ከሎስ ዓዱ ዘረጋግእ እኳ ይመስል ታ ኢትዮጵያ ርግእቲ ትትኾን ከምዚ ኢሉ ተዛረብ ኩሉ ሰማዕና ታ ኢትዮጵያ ኣብ ኩለን ክልላት ኳሕ ክትብል ጥይት መደቀሲ ዘይብላ ህዝቢ ምሽክናይ ተመዛቢሉ ልዕሊ 1.5 ሚልዮን ካብ ህዝቢ ትግራይ ስደተኛ ኮይኑ ኣብ ማዕስከራት ኣብ ሱዳን ዝቕመጠላ ዘሎ ሃገርሲ ብዛዕባ ኤርትራ ክዛረብ ደልዩ ብዛዕባ እታ ዘየላ ኢትዮጵያ ደይዛረብ እዛ ኢትዮጵያ እዚኣ ትቕፅል ትቕፅልን እዩ ዘሎ ሕቶ ኣብ ዓለም ዘሎ ሕቶ ኢትዮጵያ ከይትፈርሰና ይድበሃል ዘሎ ኤርትራ ከይትፈርሰና ኣይኮነን ኢትዮጵያ ክትፈርሰና ድሮ ጋላግልዋ ይድበሃል ዘሎ ናይ ኣሜሪካ ልኡኻት ናብ ኢትዮጵያ ዝኽዝኽ ዝብሉ ዘለዉ ምስ ናይ ህወሓት ሓለፍቲ ክዘራረቡ ዝደልዩ ዘለዉ ኢትዮጵያ ከይትፈርሶም እምበር ኤርትራ ከይትፈርሶም ኣይኮን ሕጂ ኤርትራ ናይ ምቕፃል ብቕዓት የብላን እታ ኢትዮጵያ ትቕፅል ድያ እዩ ትሕቶ ዘሎ ትቕፅል ዶ እዛ ፋኖ በዚ ህወሓት በዚ ናይ ጉሙዝ በዚ ናይ ዓፋር በዚ ሸኔ ፋሕ ብትን ኢሎማ ዘሎ ሃገርሲ ትቕፅሎ ይትቕፅልን ኣብዚ ይኽካታዕ ነይርዎ ግን ኩሉ ግዜ ሓባል በልያ ከይትቀድመክ ዝብል ፖለቲካ ናይ ጌታቸው ረዳ ብዛዕባ እሱ ዘለዎ ሽግራት በቲ ንዕኡ ፍሪሕዎ ዘሎ ኣርዒድዎ ዘሎ ክንድዛረብሲ ብዛዕባ ካልኦት ህዝብታት ክዛረብትን ኣሎ ኤርትራስ ትቕፅል ላይ ትቕፅልን ኖ ኢትዮጵያ ትቕፅል ላይ ትቕፅል እንዳንዛረብ ዘለና ዝፀንሕ ዳ ይፀንሕን ዝኽልተ ዓመት እዚ ብልፅግና እንተወዲቑስ ክትብተነና ይብልኩም ኣለዉ ኣሜሪካን ኤርትራ ከይትብተነና ይብሉን እዮም ኢትዮጵያ ከይትብትና በጃኹም ንዕመት ዓረቑ እዮም ዝብሉ ዘለዉ ኣብ ኣዲስ ኣበባ ኮፍ ኢሉ ኢትዮጵያ ማለት ኣዲስ ኣበባ ኮይና ጥራይ ትረአየ ዘላ ካልእ ክፋላት ናይ ኢትዮጵያ እንድሕርኢዋ ግን ናይ ባዕቂ እዛ ኢትዮጵያ እዚኣስ የመሓድርዋ ኣለዉ ድዮም ከ ከቢድ ሕቶ እዩ ተኻልእ ዝገረመኒ ምናልባት እዚኣ ማእከለ ዳሕራይ እውን ርእቶ ክበላ ናይ ብሓቂ ክሳብ ክንደይ እታ ዝጨነቆ ጥንስቲ ምርዓው ዝበልናያሲ ናይ ብሓቂ ኮይ ጭንቀት ኣብ ኣእምሮኦም ዝገረመኒ ዘረባ ቲካሊ ብዙ ሰው ሂስትሪ ብቻ ይከራከራል ወደብ ታሪካዊ ወደባችን ነው ውስጥ ይላል 130 ሚሊዮን ህዝብ ታፍኖ መኖር አይችልም ከፓስት ይልቅ ፕሬዘንት እና ፊውቸር ነው በጣም ጠንካራ ለሙግት ዛሬና ነገ ነው በጣም ጠንካራ ወደብ አገልግሎት ይገባናል ነው ክርክራችን መሆን ያለበት አይ ወደው የኛ ነበረ ፍሬት የደበብ ብትረታስ ምልትን አይደለም እሱ አይደለም ዲፕሎማቲክ ጥረቶቻችን መጠናከር መቻል አለባቸው ኤርትራን መነጠል የሚያስችል ስራ መሰራት መቻል አለበት ኤርትራ መንግስት ማለት ነው ኤርትራ ህዝብ የሚጠቀምበት አሬንጅመንት ካለ የኤርትራ ህዝብ ወዳጃችን ነው ተብሎ ሊሰራበት ይችላል ሁሉም አካባቢዎች ኢትዮጵያ ስትራቴጂክ ጥቅሟ መከበሩ ጥቅማችን የሚሉ ኃይሎች መበራከት መቻል አለባቸው ኢኮኖሚካሊ የራሳችን ስራ ላይ ወደ ማተኮር መቻል አለብን ብቻ ሳይሆን አጓጊ ማድረግ መቻል አለብን ኢትዮጵያ አጓጊ ማድረግ ያለብን ሚሊተሪ አልመክራችሁም ሁሉም አቅማችን ዘመናዊ ትጥቁ ሁሉም ተጠናክሮ ዲተርም ያደርግ መሆን መቻል አለበት አሁን ቢታይ ኢትዮጵያ ተለቅ ያሉ ጠላቶችን ዲተር ማድረግ የሚያስችላት እንጂ ጊዜዋን በሙሉ ትንሽ የሰፈር እሳቶችን እያጠፋች የምትሄድበት ሁኔታ ማጥፋት መቻል አለበት ወታደር ውድ ነገር ነው መሆን ያለበት ሪዘርቭድ መሆን መቻል አለበት ከበድላሉ አሳይመንቶች መሆን መቻል አለበት ስለዚህ በምንሰራቸው የፖለቲካ ስራዎች የሰላም ስራዎች ቅድም ጀነራል እንዳለው ስለ ሰላም የሚዘምር ስለ ምርጫኔ አብዛኛው ሰው ሪጀክት ያደረገው ቫዮለንስ ሪጀክት ስላደረገ ነው ገሊን ስለደገፈ ብቻ አይመስለኝም ያንን ማስፋት መቻል አለብን ሚሊተሪ ዝግጅት በዋናነት ጦርነት ለማስቀረት ላይ ፎከስ ያደረገ ሚሊተሪ ዝግጅት ነው የሚያስፈልገን በትንሽ በትልቁ ጠብ የምንጋበዝበት እድል አቮይድ ማድረግ መቻል አለብን እኔ በግል እምነት ፕሬዝዳንት ኢሳያስ ከሄዱ በኋላ ኤርትራ እንደ ሀገር አይቀጥልም ሊቀጥል አይችልም ምንም ማቴሪያል የለውም ሀገርነት ለመቀጠል የሚያስችል የቀረው ማቴሪያል የለም ለዛ ምን ያክል ዝግጅት ማድረግ አለብን የሚለው ዲፕሎማቲካሊም ኢኮኖሚካሊም ፖለቲካሊም ሬዲ መሆን መቻል አለብን
እዚኣ ከምዚኣ ገይራ ደስሓቀት እንዘረባ ያላ ኣብ ብዙሕ ነገራት እንዲ መጀመርታ ነገር ዝጨነቆ ጥንስቲ ምርዓው ደሮት ሓለመ ጥረምረ ንብሎ ዘለና እውን ካብ ዘበጊስና ኢና ኢሳያስ ምስ ሞተ ስኒ ኤርትራ ይትቕፅን እያ ዓዲ ወደ እዚ ዓይነት ሕልሚ ብኢትዮጵያ እኮ ብጣዕሚ ዝገርመካ ክሳብ ክንደይ ተሓንጎሎም ደንዚዙ ከም ዘሎ እዩ ዘረዳእካ ዳ ኢትዮጵያ ትቕፅን እያ ትቕፅን እያ ግን ኣብታ ነጥቡ ተዛረባ ኤርትራ መነጠል ኣለብን ዝበላ ዝያዳ እሞ ይህወደግ ዝሰርሓላ እንዳ ንሱ ጌታቸው ረዳ ኣብ ስልጣን ከሎ ኤርትራ ብቁጠባ ንምንፃር ብወታደራዊ ፀቕጢ ንምግባር ዴሞግራፊካሊ ፀንቂካ ናይ ምውፃእ ኣብ ፈቆዶም ትግራይ ማዓስከራት ንምትካል መንእሰይ ኤርትራ ዘቆይቕና ክነውፅ ኢና እዚ ዳ ሰሪሖም ልንዮም ከም ፍልስፍና ንዛረበሉ ኤርትራ ሕጂ ናታ ባፈር ዞን ኣብ ኣላማጣ መሰብፃሕቶ እዩ ዝዛረብ ዘሎ ኣይተረድኦን ኣሎ ናይ ኤርትራ ዶብ ኣበይ በፂሑ ኣሎ ኣይተረድኦን ኣሎ ናይ ኤርትራ ዶብ ኣላማጣ በፂሑ ኣሎ ክንዱ እያ ባፈር ዞን ዘርሓትሉ ዘላ ሕጂ ሱ ስለ ዘይተረድኦ ኤርትራ ካብ ማሕበረሰብ ዓለም ክንፅላ ኣለና ማሕበረሰብ ዓለም ምስ ኤርትራ ክንዕረቕ ኣለና ብላ እንታይ ክትንፅላ ኣሜሪካ ምስ ኤርትራ ክዕረቕ ብላ ኣሎ ኤሮጳ ምስ ኤርትራ ክዕረቕ ብላ ኣሎ ምስ ግብፂ ተገይሩ ዘሎ ስምምዕ ክሳብ ወተሃደራውን ፀጥታውን ስምምዕ እዩ ነየነይቲ ኤርትራ ካ ክትንፅላ ትደሊ ዘለካ ናይ ትማሊ ፖሊሲ ሎሚ ምፂና ክነተግብሮ ኣለና ትማሊ ዝፈሸሉሉ እዩ እዚ ግን ተሓሲቡ ተወጢኑ ንዝሓለፈ 30 ዓመት ንህዝቢ ኤርትራ ከነላህልሆ ኢና ከነዳኽሞ ኢና ህዝቡ ፀንቂቕና ክነውፆ ኢና መንእሰይ ክነውፅእ ኢና ምክልኻል ዘይብላ ክንገብራ ኢና ተባሂሉ ተፈቲኑ ጌታቸው ረዳ ኳሕ መሰበላ ግን ኣብ ቆላ ተንቤን ከመንጭዋ ኣብ ጉድጓድ እቲና እያ ካልእ ዝግበር ነገር የለን ኢሳያስ ምስ ሞተስ ኤርትራ ይትቕፅን እያ ኤርትራ 100,000 ዝኾኑ ኢሳያስ ኣፍርያትሉላ ኣይተረድኦን ዘሎ 100,000 ኢሳያስ ኣለዉ ዘይተረድኦ ዘሎ ኢሳያስ ዳ ምቕሉል እንዲ ኢሳያስ ሞ ምቕሉል እዩ ሕማቅ ከመን ኣይሓስብን ሕጂ ዝመፅእ ዘሎ ወለዶ ናይ ኤርትራ ግን ነዛ ኢትዮጵያ እዚኣ ክብትና ኢሉ ድመፅእ ወለዶ እዩ ክመፅኦ ኣይተረድኦን ኣሎ ኢሳያስ ዳ ብሩኽ እንዲ ኢሳያስ ብሩኽ እዩ ኢሳያስ ብሩኽ እዩ ህዝብታት ቀርኒ ኣፍሪቃ ክንጎዳእ ኣይንደልና እንዳበለ ዝኸይድ መራሒ እዩ ናይ ሱሳታት ወለዶ ናይ ህዝቢ ኤርትራ እዚ ሕጂ መሪሕነት ዘሎ ወለዶ ናይ ኤርትራ እቲ ምቕሉል ወለዶ እዩ ምቕሉል ወለዶ እዩ ሕጂ ዝመፆም ዘሎ መሪሕነት ግን ኣይረኣይዎን ዘለዉ ጨካን ዝኾነ ወለዶ ንኢትዮጵያ ክብትና ቋሕ ሰብ ዘይብል ወለዶ እዩ ዝመፆም ዘሎ ጌታቸው ነዚ ኣይተረድኦን ዘሎ ደንቆሮ ስለ ዝኾነ እዩ ክሳብ ክንደይ ንኢትዮጵያ ንምብታን ተበኪስና ከም ዘለና ኣይሓዞን ስለ ዘሎ እዩ ከምቲ ዝበልናዮ ግን እቲ ንሕና ክንሰርሕ ኣለና ከምዚ ክንገብር ኣለና ኢትዮጵያ ቅድም ሰላም ይግበሩላ ቅድም ክንሪኦም ነታ ኢትዮጵያስ ጠሚሮማ ከዱ ዶ ኣይኮዱን መጀመርታ ክትፍተን ኣለዋ ኣብዚ እያ ክፍተን ዘለዎ ድሓን ግን ማእከለ ክቦ ምናልባሽ ማእከለ ናባኻ ድሓኒ ናይዚ ዘረባ እኮ እገርም እኳ 20 ዓመት ሰማዕናዮ ሰራም ዝኾነ ዘረባስ ሕጂ ምፅና ክልተ ዘረባ እንዲ ክዛረብ ደልየ ዘለኹ እታ ቀዳመይቲ እዛ ዲሲፕሊን ናይ ሳሕልሲ በቃ ሞር ሰንሲባትኒ ናብ ሓቂ እቲ ሓንጎልና ደሎስ ከመይ ፈሊጥዎ ነብሲ ወከፍኩም እዚኦም ትሰምዕዋ ዘለኹም ነዛ ቢዝዮም ካብ ኮሌጅ ተማሂሩ ሳሕል ዘይከደ እንድሕር ኣለኩም ንዓይ ንገሩኒ ብሙሉእ መንእሰይ ኤርትራ በል እቲ ዲሲፕሊን ናይ ሳሕል ሒዙ ይመፅእ ዲሲፕሊን ናይ ሳሕል ማለት ነብሲ ወከፍ መንእሰይና ዲሲፕሊኑ ገለመሊኡ ኩሉ ሙሉ ኣብ ሳሕል እዩ ተማሂሩ እዘን ኩሉ ግዜ ንብለን ዘረባታት ኣለዋ መንእሰይ ኤርትራ ብፍላይ ከዓ ሓይልታት ምክልኻልና 4 ጠባያት ኣለዎም እዘን 4 ጠባያት እዚኣተን ከዓ ኣብ ዓለም ዝወሓዱ ህዝብታት ዝውንንወን እዮም ሓንቲ ካብቶም ህዝብታት ከዓ ህዝቢ ኤርትራ እዩ ምክንያቱ መንእሰይ ኤርትራ ሰራዊት ኤርትራ ኩሉ ውሽጡ ንነብሱ ይኣምናዩ ብህዝቡ ከዓ እሙን እዩ ካልኣይ ተፀማሚ እዩ ተፃዋርነት ኣለዎ ሳልሳይ ትሑት እዩ ኩሉ ድገበረ ገይሩ ኣነ ዳ እንታይ ድገይረ ደይጋ እንታይ ናይ ገይራቶ ንፆትናዮም ገይሮሞ ኣሕዋትናዮም ገይሮሞ እምበር ኣነ ዘይብል ትሑት እዩ ራብዓይ ከዓ ዲሲፕሊን እዩ እዛ ዝበልካ እታ ዲሲፕሊን እታ ራብዒት ከዓ እታ ናይ ሳሕል እያ መንእሰይ ኤርትራ ሓይልታት ምክልኻል ህዝቢ ኤርትራ መንግስቲ ኤርትራ እዘን 4 ጠባያት ኣለዎ መጀመርያ እሙን እዩ ብነብሱ እሙን እዩ ብህዝቡ እሙን እዩ ካልኣይ ትሕትና ኣለዎ ሳልሳይ ተፃዋርነት ኣለዎ ራብዓይ ዲሲፕሊን ኣለዎ
إذن 4 زين كاني فريات ناي ساحلين نفس وكف من سي إرترا حتوتو أب ساحل كادر ديتا مهارين كاباي جمير كان كلنا فريات ناي ساحلينا ما جرت أب ساحل كي تحاسب المسائل أسيو إتي تتخاها نسيو متخاها دا خندي جاكان ديوم تسويهم خندي ديوم حليفهم بعد البريزيدنت إسياس كان نتاريوم سكاب حجة تريم دلخا تم بسوم دا أتو خمان يلون سوم كاد صباح قوديوم من مسترف اغترفو من مسترف اغترفو نحنا قنا حانت نقر كن نقركا قال سنا بعلاماي بعلامة تبقسنا بعلامة ودينا ترفنا خا بعلامة نغطلو لنا حانت قن عنتوي ونتنكفي عندي إرترا فتحة صليخا اتي ما أخل سحبت إرتراي بدي إرترا دقبر نقر يلن دحرج زيا 4 نتبخن قبر الكاينة ما أخل سحبتنا يقرنا أفريقيا إرتراي أب إرترا ما أخل سحبت له سيوها بقدر موت ما أخل سحبت إرتراي نيرو كاب هاي لسلاسي جميركم حقها درجي هودك حجها ما أخل سحبت ناب أديس أبا توصلوا بزاف سعيركم أموداتو كنت ما أخل سحبت نبوتو يتمليس دقبر يلا ثانك يو معكله نمزقناك مو انت هنقبرينا I think لولي أمدبنا مودعنا مسلني أزينا نمزقناكم كل خاتكم نزا فيديو كم تزبرنا شير قبروا ناب كالي سب كم تزرق حق قبروا لايك قبروا سبسكرايب قبروا منالواش ناي تكنيكال ايشوز لذاك أتمنى إن الله محنت اللايف كون قبروا زي كأننا سوري معكله وصياتو سلازلا مسألة ما كلينا مسيخة نحمل ودا حجتي ما أخل سحبت إيرتراي ودمو إيرتراي نيرو حجي قدا قعنان حيالات كينا مسينا سلازي قال لكم دامو وصنا خنا أتينا لكمنا قال لكم دا سعنا قال لكم كابو فتت عصب هاوي لكمنا كل لكمنا حجي قن ناي حقن دينا غنزاري حجي حرجي إثيوبيا تبهلها هاجر يلا واحد أخطري وياهم ما بشدش تتمق إلى أخطري وياهم نحنا خان دا سننا دا موت أنا هنا خندريا عين الزارب نينا ملسي نهبنينا إيدنا ينقطنينا جن already تقرأ دي فاكتو ستيت كينا وديا أجيني دوبو بقصة تتمتو لي بالله أكت أمتني أخا سلازي أم حراري إنا لنا بنشانقول قمز already إتانا يكيناتنا إتبع بأخطودا لما عالت خمان لما عالتين حمشتا كيلومتر كابتي كابتا حزقي تخصص معني ورد صباح أرينا خنم صينا صباح عربيو صباح حزنا خدمتينا سلازي إتما أخل سحبت تغيري ما أخل سحبت بين شانقول قمزن أرومون تغيري زغلتي ما أخل سحبت تحرجي ناي وقع ما أخل سحبت مالتي وقع تدلي خان بين شانقول قمز تخيد وقع تدلي خان أرومو تخيد ودينا سلازي جيتاچو ردا خمزي توروارد بلكا سمعيو بوليتيكنيايو أبو تمهار أنبب مصحفك مغنياتو زياد صباح قوفي الكاسم عيا داقيرنا يدلنا قوفي الكاسم عيا أبو تمهار ديكون كا أي تكبر thank you توروري thank you معكلينا تشاقومو أبي إثيوبيا زلو لهيكان مصحف من باب
ኣመሎም ኣይኮነን ኩሉ ግዜ ብጀካ ፕሮፓጋንዳ ህዝቢ ኢትዮጵያ ብፕሮፓጋንዳ ኢና ነመሓድሮ ስለዝብሉ ኩሉ ግዜ ፀላእቲ ክፈጥሩሉ ኣለዎም የታሪክ ጠላቶቻችን እንዳበልካ ህዝቢ ኢትዮጵያ ኣብ ውሽጡ ዘሎ ሽግር ክፈትሕሉ ስለዘይክእሉ ብናይ ኤትኒክ ኣተሓሳስባ ዝጨምለቁ ስለዝኾኑ ህዝቢ ኢትዮጵያ ኩሉ ግዜ ከምዚ ዓይነት ናይ ታሪክ ብላይ ዝኾነ ዘረባታት ናምፃኻ ምንስናስ ወልፎም እዩ ስለዚ ጌታቸው ረዳ እዚኣ እሱ ዝበላ ንህዝቢ ትግራይ ፀሪፍዎ እዩ ሎማዓንቲ እታ ፀርፊ ንህዝቢ ትግራይ ብዛዕባ ርእሰ ውሳነ ህዝቢ ትግራይ ይኣምን ኢሉ ትማሊ ዘታልሎ ዝነበረ ህዝቢ ወል እቶም ትማሊ ንዑ ክብሉ ብናቱ ዘረባ ዝሞቱ ብማይታ ሽሓት ዝቁፀሩ መናእሰያት ትግራይ ሎሚ ተሲኦም ተዝርእዎ እንታይ ምበልዎ ምክንያቱ ካብ ደርጊ ዝገደደ ደርጊ ኮይኑ መፂሱ ልክዕ ናይ ደርጊ ዘረባ ዩኔኒስት አንድነታዊ ኮይኑ መፂኡ ልክዕ መንግስቱ ሃይለማርያም ኮይኑ ክዛረብ ውዒሉ እንታይ ምበሉ እቶም ትማሊ ቀቢርዎም ዝመፀ መናእሰያት እንተሰምዕዎ ምክንያቱ ንሱ ትግራይ ትዕወት እንዳበለ ሃገረ ትግራይ ክንፈጥር ኢና እንዳበለ ክንደይ መንእሰያት ኣራሲኑ ኣብ ህልቂት ኣትይዎም ማለት እዩ ሎሚ እዛ ዘረባ እዚኣ ክዛረባ እንተሰምዕዎ ብዓይኖም ማእመንዎ ዶ ነይሮም ናይ ሓቂ ዝገርም ነገር እዩ ንነብሱ ጥራይ ክኸዕባ ዘለዎ ካልኦት እንተዝብልዎ ኣይ ልማዶም እዩ ምበልና ንሱ ግን ልዕሊ እቶም ካልኦት ዝፍክሩ ትማሊ ንህዝቢ ትግራይ ንመንእሰይ ትግራይ ዘታለለ ኢትዮጵያ ከምዚ ኢሉ ናይ አንድነት ኣምፅኡ ብጣዕሚ ደሕዝን ንህዝቢ ትግራይ ፀሪፍዎ ናይ ብሓቂ መንእሰይ ትግራይ የደንግፀካ ናይዚ ሰብ ዘረባ እንዳሰምዐ ኣብ ዘይፈልጦ ኩናት ኣትዩ ናይ ብሓቂ ሕዝነካ ማለት እዩ ነዚ ስዒቦም ሕጂ ድሕሪ ዝኸዱ ዘሎ መንእሰያት ኣይ ጋራንቲ ፅባሕ ከም ዝክሕደኩም ኣይ ጋራንቲ ፅባሕ ከም ዝክሕደኩም ባይ ዘ ወይ ጌታቸው ረዳ ሰባት ገይሩ ክሳብ ሕጂ ኣለዉ ንዓና ሰባት ዝረኽቡና ንሻዕብያ ዕረቑ ንዝብል ሰብ ብውልቂ ንዓይ ሰባት ኣለዉ ንዑ ዝፈልጥዎ ክምለስ እዩ ዝደሊ እዮም ዝብሉና ይገርም እዩ ኣራኽቡኒ ምስ መራሕትኩም ከምዚ እንዳበለ ክንደይ ንናህና ኣባላት ክረክብ ዝፍትን ሰብ እንተሎ ኮይኑ ጌታቸው ረዳ ዘሕዝን ዋላ ሕጂ ነቶም ኣዲስ ኣበባ ዘሎ ፅባሕ ክጠልሞም እዩ ዋላ ሕጂ ነቶም ኣዲስ ኣበባ ዘሎ ፅባሕ ክጠልሞም እዩ ንዓና ከይተረፈ ጥራይ ስኒ ክንደይ መፅኦምና ኣለዉ ናቱ ሰባት ክራኸብ ደልዩ ብምስጢር እንዳበልካ ዝግበር ሎማዓንቲ ክነረክሶ ማለት እዩ ክንደይ እዋን ሓቢእናሉ እና ንኸይድ ነርና ቴሌፎኑን ገለን ኣለና ኣብ ኣዲስ ኣበባ ኮይኑ ዝዛረቦ ንባዕሉ ይገርም እዩ ያምንዎ ኮኑ የጣቕዑሉ ኮኑ እሱ ግን መህደሚ ይደሊ ዘሎ መህደሚ ፅባሕ ናብ ህወሓት ክምለሰላ ዝኽእል መንገዲ እንተረኺቡ ጌታቸው ረዳ ዓይኒ ከይሓሰየ ናብ ህወሓት ክምለስ እዩ ነዞም ሕጂ ዘጣቕዑሉ ዘሎ ናይ ብልፅግና ሰባት ክጠልሞም ምስ ሻዕብያ ዕረቑን እንዳለ ክንደይ ሰባት ክልኽ ውዕል ኣብ ኣዲስ ኣበባ ኮይኑ ከዓ እዚኣ ዝዛረብ ማለት ስለዚ እዚ ሰብ እዚ ሰኽራም ሕሱር መትከል ዘይብሉ ናይ ምግልባጥ ወልፊ ዘለዎ ብገንዘብ ክሰርሕ ወላ ሓንቲ ደይዓጦ ፖለቲካ ዝበሃል እውን ኣምር ዘይብሉ ሰብ ምስ ምዃኑ ወል ንህዝቢ ኤርትራ ከምዚ ኢሉ ቆልዕ ህዝቢ ኤርትራ ጎይካይ መንእሰይ ኤርትራ ጎይካይ ኣብ በዓቲ ከም ትሕባእ ጌርካ እዩ ከመንጭዋ ከም ትሕባእ ጌርካ እዩ ሕጂ በኣዲስ ኣበባ ኣብ ሆቴላት ከም ኣይዲፒ ተፈናቃሊ ካብ ትግራይ ተሰዲድካ ኣብኡ እንዳዋረዱካ እንታ ሰኽራም እንዳበሉካ ኮፍ ኢልካ ንህዝቢ ትግራይ የሕፊርካዮ ነዚ ቃልሲ ዝፈልጥ ህዝቢ ትግራይ ኣኽዒብካዮ ከማኻ ድኣመሰሉ ተጋሩ ኢና ክብሉ ከማን ይሕፍር ማለት እዩ ዝተኸዓብካ ሰብ ኣብ በዓልቲ ኤሜች ትዛረቦ ነበርካ ነቲ ስርዓት ዝፀርፎ ነበርካ ሎሚ ከይሓፈርካ ከማን ኣብ ቲቪ ወፂኻ ሕሉፍ ተጣባቂ ናይ ኢትዮጵያ ሕሉፍ ተጣባቂ ናይ ስርዓት ብልፅግና ኮንካ ክትቀርብ ዝሰምዓካ ሰብ ተሎ ከማን ናይ ብሓቂ ይድገርሞ ምክንያቱ ናይ ሓቂ ሰብ ዝዛረብ ዘሎ ናይ ሓቂ ሓኒ ክንዲ ከማን እዩ ዝብለካ ኣነ ባይ ዘወይ ንጌታቸው ረዳ ክዛረብ ክሰምዖ ከለኹ ኣነ ንባዕለ ይድሓፍ ከመይ ገይሩ ክወጪ ይዛረብ እየ ዝብል ስለዚ ፅባሕ እውን መደብ ክንገብረሉ ኢና ፅቡቅ ጌርና እዚኣ ቀዳመይቲ ክፋል እያ ታሪክካ ፅቡቅ ጌርና ክንዝዝሮ ኢና እታ ኢትዮጵያ ትብላ ዘለካ ኣብ ሓምሳታት እንግሊዝን ኣሜሪካን ዝጠፍጠፍዋ ናይ ፀዓዱ መልሕቕ ክትከውን ኣብ ቀርኒ ኣፍሪቃ ሃዋኺት ክትከውን ዝተጠፍጠፈት ሃገር ኢልካ ክዛረበላ ዝኾነ ዓለም ዝፈልጦ እዩ ዳስዋይ ከዓ ኣብ ኩናትን ወረ ኩናትን ትውዕል ዘላ ምክንያቱ ክራኸቡ ዘይክእሉ ህዝብታት ብሓደ ጨፍሊካ ሓደ ሃገር ክንገብረኩም ኢና ተባሂሉ ኣብ ሓምሳታት ዝተሃንደሰ ውጥን ኣብ መወዳእትኡ ንኢትዮጵያ ኣብ ዝብፅሕዋ ማለት ህዝቢ ኤርትራ ከዓኒ ሓምሳታት ብሓይሊ ፈደሬት ንምግባር ተፈቲኑ ሳላቲ ባዕልካ ትብሎ ዘለካ ናይ ሳሕል ዲስፕሊን ናፅነት መፅኡ 98 ክትገብጥ ፈቲንካ ሳላቲ ናይ ሳሕል ዲስፕሊን ሃገሩ ተኸላኺሉ ንዝሓለፈ 30 ዓመትካ ጠጠው ኢሉ መኪዱ ስለዚ እታ ናይ ሳሕል ዲስፕሊን ዝበልካ ትማሊ ነይራ ሎምላ ንዝመፅእ ዘሎ
شح عمت كأحسن حاجة يا مالتي الرأي باركم زبالكم كل خاتكم نتي مدواتنا لايك جبروا شير جبروا سبسكرايب دقوركم سبسكرايب جبروا سوري عن توي ناي تكنيكالز أجمع سلزقوانا فينا اسم مدواتنا لايف كنا زي ما قالوا دقيمنا دقاقيمنا قريت أنا حتت بفيديو ريدنا لنا صباحون بتقع لما تنكر مسخن بدينا تكنيكال قدات توم ناي تكنيك أباراتنا كعريو بتعميم صرح زلو نستفتر inconvenience كا أقدمنا يقريتان حتى له زي العالم هو زخرين سواتنا عاوتنا حفاش من مخاف ضد السرب ربان وخل تملخ زرايزي تتصبح حج اسمع بقلو عزم المخاتبة عزم الرخايبال بتوات قوعخا في ليالي زري يخوفنا قلوب كرامتك يرحاسنا في ليالي زري يخوفنا قلوب كرامتك يرحاسنا تفتير داغماي سمكنيو عدي بتري ابي كوينو تلالكي سسينو انه خديلو عدي بلولي الرمع عري سلاي زبنا ختصمدلي سمال حليمي وخب معدو لوميري ميدرو عادي بلولي الرمع عري سلاي زبنا ختصم بلل سمال حليمي وخب معدو لوميري ايو عكد ميدرو